ኣህጉራዊ መዓልቲ ቆልዑ ኣብ ኤርትራ ብኽብ ዝበለ ስነ ስርዓት ተኸቢሩ ውዒሉ። ኣብ ትዊተር እዩ። 26 ሕዳር 2018 ሚኒስተር ዜና ኤርትራ ዘካፈሎ ጽሑፍ። ወለዲ ኣብ ዘየዕርፍ ከርተትን ድኽነትን ንሱ ዘስዕቦ ዘይቅሱን ህይወትን ስነ ኣእምራዊ ነውፅን ፍረዚ ዘይርጉእ ዘይምርድዳእን ባእስን ማሕበራዊ ርጉእነት እተሓረሞ እተበታተነ ስድራ ቤታት ብቁጠባዊ ዓቕሚ ትሕቲ መስመር ድኽነት ኣብ ዝኾነ ሃዋህው ቤት ዝዓቢ ብኣካል መንፈስን ኣመጋግባን ዘይዕጉብ ቆልዓ ኣቦኡ ዝረስዐ ከም ጋሻ ኣብ ዓመት ክልተ ዓመት ህላወ ወላዲ ዝርኢ ዘይከም ካልኦት ቆልዓ ዓለም ኣብ ንኡስ ዕድሚኡ ጾር ስድራ ኣብ ዝባኑ ምዃኑ እናተነግሮ ዝዓብን ሕልፈት ሕልምኻ ደርቢኻ ነቲ ማክያኡ ምልቃቕ ዝኣበየ ሕሰም ስድራ ቤትካ ምእላይ ጥራይ ዕላማ ህይወት ዝገበረ ንምምርማር ምሕሳብን ካብኡ ሕልፍ ኢልካ ኣብ ህይወት ኣበርክቶኻን ውልቃዊ ሕልምኻን ምግባር ኣብ ኣእምሮኡ ቀሚጡ ዘይዓቢ ቆልዓ ከብዱ ይዓገበ እቲ ንጹህ ኣእምሮ። ኣብ ዓዱ መጻኢ ዘይርኢ ነቲ ምስ ናይ ምምዝዛኑ ብቕዓት ክግምቶ ዘይክእል ጽባሕ ስደት ጥራይ ምዃኑ መፍትሒኣ ገና ብህፃኑ ኣብ ኣእምሮኡ እተሓትመሉ እቲ ተምሃራይ እወ እቲ ተምሃራይ ህይወት ህፃን ካብ ከባቢኡ ዝመሃሮን ዝምኮሮን ነቲ ኩሉ ኣብ ቤት ትምህርቲ ዝንገሮ እናደምሰሰሉ ግዳይ በደል እውን እኮ እዩ። ዘይቀሰነ ወላዲ ሽሕ ግዜ የፍቅር ሰንኪ ሕሰም ገዛእ ውሉዱ ዝብድለሉ እዋን እኮ ኣሎ። እምበኣር ቆልዓ ኣብ ቤቱ ብእኽለ ማይን ብዝግባእ ፍቕርን ሓልዮትን እንተዘይተዓንገለ ቅሳነት ህይወት ኣብ ዝሓረሞ ቤት ስድራ ብሓጎፅጎፅ ናብራ ንቡር ህይወት ሓሪምዋ ካብ ስነ ኣእምራዊ ኩስኮሳ ውሉድ ክትበኩር ጽቡይ ኣብ ዝኾነሉ ህሞት ኣቦ ኣብ ዝበኸሮ ስድራ ኣደ ሰፍ ዘይብል ሰኽሚ ኣብ እትጸረሉ ሕልፈት ስደት እቲ እንኮ ኣማራጺ ሙሉእ ስድራ ንቡር ኣብ ዝኾነላ ሃገር ኣብ ጉዕዞ ስደትን ማዓስከራ ስደተኛታትን ኣብ ልዕሊ ቆልዑ ዝበጽሕ ፀሓይ ዘይወቕዖ ዘሰንብድ ዓመፅን በደልን ምስ በልካ መዓስ ኢኻ ንቆልዑ መሰሎም ኣኽቢረሎም ትብል? ዘይረግአ ሕብረተሰብን ማሕበራዊ ህይወትን ክህሉ ምግባር ወይ ክቕጽል ምድፋእ መሰል ቆልዑ ከይሕሎ ህፃናት ኣብ ተስፉ መጻኢ ከይዓብዩ ኣብ ምግባር ምስራሕ ደይኮነን ዝቑጸር። መሰል ምኽባር ቆልዓ ብመሰል ምኽባር ወለዱ ኣይኮነን ድዩ ዝጅምር? ብመሰል ምኽባር ሰብ። ኣበየነይቲ ቤት ዝህነጽ ህፃን እዩ ጥዑይ ቁሱንን መጻኢ ወለዶ ዘውሕስን ቆልዓ ወይ መንእሰይ ዝኸውን? ፍቕሪ ኣቦን ኣደን ብማዕረ ረኺቡ ኣብ ዘይዓብየላ ሃገር ከም ክዳን ንዝባን ሳእኒ ንኣእጋር እዚ ጎደሎ እዚ ብቐሊል ዝትካእ ሓድጊ ድዩ ዘለዎ? ኣቦን ኣደን ብዘይ ፍርዳውን ሕጋዊ መስርሕን ቀፊድካ ቆልዑ ንዝኽትምና ኣብ ዝፍረዱላ ሃገር ባየናይ መንገዲ መዓልቲ ምኽባር መሰል ቆልዑ ትጽምብል? ላግፂ ድዩ? ገበነኛ ክቕጻዕ፣ ዝበደለ ክእረም፣ ዘፍረየ ክተባባዕ፣ ዘጥፈአ ዋጋ በደሉ ክረክብ ዘይኮነስ ሰብ ከም ምትሃት ብኣካላት መንግስቲ ክስወርን ህላዊኡ ክቕበፅን ንውሉዱ፣ ቆልዑ ቤተሰቡን ከባቢኡን እንታይ መልእኽቲ ምግዳፍ ማለት ድዩ? ህፃናት ከምዚ ዝኣመሰለ ክፉእ ነገር ዘይርእይሉ ዓለምን መጻእን ካብ ምፍጣር እምበኣር እዩ ክጅመር ዝነበሮ እቲ ናይ መሰሎም ምኽባር መስርሕ። ነታ መዓልቱ ዘይበጽሐ ህፃን ኣብ በረኻታት ስደት እተገላገለትን ብደም ዋሕዲ ዝዓረፈትን፣ ነታ ኣብ ጉዕዞ ጃልባ ማእከላይ ባሕሪ ብዘይንቡር እተገላገለት፣ ኣብ ጻዕረ ሞት ምስ ዕሸላ ንዕምቆት ባሕሪ ዝሰጠመት፣ ነታ ግዳይ ዓመፅ ከተርቲ ዝኾነት፣ ነታ ወላዲኡ ዘይትፈልጦ ህፃን ዘሕቆፈት፣ ነታ ንፋስ ኣብ ዘይፈቀድ ናብራ ብዘይ ሓጋዚ ቆልዑ ክትዕቢ ብጉልበትን ሓሳብን ዝማሰነት ኤርትራዊት ጓል ኣንስተይቲ፣ ነቲ መቐጸልታቲ ዘይዕረፈ ወለዶ ኮይኑ ግዜ ህፃንነቱ ዘይከም ህፃን፣ ግዜ ቁልዕነቱ ዘይከም ቆልዓ፣ ግዜ ንእስነቱ ድማ ዘይከም ንኡስ ብኹናትን ከርተትን ንሸዊት ዕድሚኡ ኣብ ዕስክርና ክበሊ እተፈርደቦ፣ ነቲ ወፊሩ ዘይተመልሰ ግዳዕ ዕሸላት ዝገደፈ፣ ነቲ ብሓለዋ ኣብራኹን ኣዒንቱን ዝደንዘዘ፣ ንገዛእ ውሉዱ ዘይፈልጦም ንቤቱ ጋሻ፣ ነቲ ኸርተት ነዊሕዎ ሓፅ ዝበለ እሞ ጉዕዞ ስደትን ውርደትን ገና ዘይተናገፎ ናይ ሓደ እዋን ጅግና ሎሚ ከዳዕ እተሰምየ፣ ነቲ ሪምን መንነትን ካብ ኣእምሮኡ ምውፃእ ስኢኑ ኣብቲ ዝበጽሖ ምንባር ዝኸበዶ፣ ዘይከም ውዕለቱ ናይ ኢዱ ዘይረኸበ መንእሰይ ናቦን መሰል ምስ ከበረ፣ መሰል ቆልዑ ሕልውን ክቡርን ምዃኑ፣ ሓደ ተደመሮ ሓደ ምዃኑ ክልተ ዘይፈልጥ ኣለና ድዩ? 26 ሕዳር 2018 ጀርመን።